ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ከም ወትሩ ንኹልና ትጠቕመናን ትሕግዘናን ዝበልኩ ኣገዳሲት ምኽሪ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ ብፍላይ ነዚ ሕጂ ዘለናዮ መድረኽ ክትሕግዝ ዝበልኳ ኣርእስቲ እያ ወይ ከዓ ትምህርቲ እያ። ንሳ ድማ መቸም ኣብዚ ህይወት፣ ኣብ ዘለናዮ ህይወት ንደልዮም ነገራት ኣለዉና ኩልና፣ ብዘይ ሓደ ካብቲ ሓደ ከይበልካ። ንሳቶም ድማ ሕጉስ ህይወት፣ ዕዉት ህይወት፣ ሰላም ዘለዎ ህይወት፣ ቅሳነት ዘለዎ፣ ጥዕና ዝመልኦ ህይወት ኢና ንደሊ። ገለ ሓደ ክልተ ክትውስኽሉ ትኽእሉ፣ ግን ነዘን ዝበልኮም ኩልና ንደልየንን ክንበፅሐን ንሓልምን ኢና። ሓደ ሓደ ግዜ ግን ናብዚኦም ገፅና እናሰራሕና ከለና ካብቲ ዕላማና ሰሪቑ ኣትሪፉ ናብ ካልእ ከም ንህውትት ሓይልናን ግዜናን ኣቓልቦናን ዝሰርቀና ክስተታት ኣሎ። ብፍላይ ድማ ኣብ ዘለናዮ ግዜ ማለት እዩ። ስለዚ እዛ ናይ ሎሚ ትምህርቲ ልዕሊ ማንም ቀፃሊ ኣስተውዒልና ንኽንከይድ ግዜናን ኣቓልቦናን ካብ ዝሰርቁና ወይ ክሰርቁና ካብ ዝኽእሉ ኣጋጣሚታት ከመይ ጌርና ክንወፅእ ንኽእል ከተርእየና እያ ትኽእል። ስለዚ ክሳብ መወዳእታ እንተተኸታቲልናያ ኣገዳሲ ዝኾነ መንገዲ ወይ ጥበብ ከተርእየና ትኽእል። ብኡ መንፅር ድማ ሓደ ትርጉም ዘለዎ ወይ ከዓ ሚኒንግ ዘለዎ ህይወት ንኽንነብር ክትሕግዘና ካብ ዝብል እየ ኣምፂአያ እሞ ከየናዋሕኩ ናብታ ቀዳመይቲ ነጥቢ ክወስደኩም። መጀመርያ ክሪኣ ደልየ ዘለኹ ኣርእስቲ ዝተበደሉ ሰባት ሰባት ይብድሉ እያ ትብል። እንታይ ማለት እዩ? ሓደ ሓደ ግዜ ኣብ ሶሻል ሚድያ ብፍላይ ክንሪኦ ከለና፣ ኣብ ኖርማል ላይፍ እውን ክኸውን ይኽእል፣ ኣብ ሶሻል ሚድያ፣ ኣብ ፌስቡክ፣ ኢንስታግራም ወይ ኣብ ካልእ እንታይ የጋጥም? ሓደ ሰብ ብዘየገድስ ምፅእ ኢሉ ንስኻ ንዓኻ ደስ ኢሉካ ስእሊ ዝገበርካዮ ድዩ ፅሑፍ ዝፀሓፍካዮ ርእይቶኻ ክትገልፅ፣ ኣብ ውሽጥኻ ዝመስለካ ነገር ክትዛረብ መሰል እንድዩ። ኣብታ ንዓኻ ዝተዋሃበትካ ፔጅ ምፅሓፍካ ሓደ ሰብ መፂኡ ክንዲ ገለ ፀርፍን ውርደትን ንዕቀትን ክድርብየልካ ይረአ። እዚ ድማ ብኩሉ መዳይ ዝመፅእ እዩ። ብቃላቶም ክኸውን ይኽእል፣ ካልኦት እውን ሕሉፍ ሓሊፎም ነቲ ንስኻ ዝወሰድካዮ ወሲዶም ካልእ ነገራት ክገብሩ ይፍትኑ። እዚ ሕጂ ስለምንታይ ከም ኣጋጢሙ ኣይንብልን ኢና። እንታይ ማለት እዩ ግን? ኩሉ ግዜ ከነስተውዕለሉ ዘለና ሓደ ሰብ ንስኻ ምሸት ክትድቅስ ከለኻ ወይ ክትድቅሲ ከለኺ ሓደ ነገር ብናትኪ ርእይቶ ቅኑዕ ኮይኑ ዝተረኣየኪ ንኻልኦት ሰባት ድማ ይብድል እዩ ዘይበልካዮ ኣውሪድካ ምስ ከድካ ካልእ ሰብ መፂኡ ካበይ መፂኡ ስለምንታይ ዘይበልካዮ ዓቢ ፀርፍን ዘለፋን ኣውሪዱልካ እንተፀኒሑ ብኸመይ ክንሪኦ ንኽእል? ንኩልና ኣብ ዝተፈላለየ ክፋል ናይ ህይወትና ዘጋጥመና ዘሎ መዓልታዊ ተርእዮ እዩ። ስለዚ ብኸመይ ክንሪኦ የተሓሳስብ መስለኩም? ኣነ ከምዚ ነገር ሓደ ሰብ ወይ ሓንቲ ሰብ ካብ ዘየለ ኣምፂኡ ዓቢ ዘለፋን ፀርፍን ውርደትን እንተውሪዱልካ ነዚኣ ክትዝክር ኩሉ ግዜ የተሓሳስብ። እንታይ ንሳ ድማ ዝተበደሉ ሰባት፣ ዝተገፍዑ፣ ሕማቕ ነገር ዘጋጥሞም ሰባት ንሰባት ሕማቕ ይገብሩ ይብሉ ለባማት። ኣስተውዕሉላ እዚኣ ነገር እዚኣ። ኣብ ህይወቱ ዝተበደለ፣ ብሕማቕ ኣተዓባብያ፣ ብሕማቕ ክስተታት ዝተበደለ ሰባት ንኻልኦት ክብድል እዩ ዝጅምር። ኣብ ኩሉ ረእይዎ፣ ብዙሕ መፅናዕቲ ተኻይድሉ። ሕማቕ ኣብ ህይወቱ ዘጋጠሞ፣ ፅቡቕ መዕበያ፣ ፅቡቕ ነገር ዘየጋጠሞ ሰብ ንኻልኦት ከዋርድ፣ ክፀርፍ፣ ክንዕቕ፣ መግለፂ ዘይብሉ ቃላት፣ ፀርፍታትን ዘለፋን ክድርቢ ፀገም የብሉን። ምኽንያቱ ኣብ ህይወቱ ብዙሕ ግዜ ዝወረዶን ዝፈልጦን ስለ ዝኾነ። እቲ ንሱ ዝተበደሎ ብኡ ገይሩ ንኻልኦት ሰባት ክብድል ይጅምር። እሱ ጥራይ ከይኣክል፣ እዚ ሰብ እዚ ብገለ ኢሉ ሓላፊ ተኾይኑ እውን ነቲ ቀደም ኣብ ነፍሱ ዝወረደ ከም ሕንሕነ ናብ ሰባት ከውፅኦ እዩ ዝፍትን። ስለዚ ሓደ ሰብ ወይ ሓንቲ ሰብ ካብ ዘየለ መፂኡ ክንዲ ገለ ፀርፊ ወይ ዘለፋ እንተውሪዱልካ ወይ እንተውሪድልኪ፣ ቀዳመይቲ እንታይ ክዝክሩ ይደሊ? እዚ ሰብ እዚ ዝተበደለ ሰብ እዩ። ክንዲ ትሓርቁን ትጉህዩን ትበሳጨውን ክትድንግፁሉ ይግባእ። በጃኹም እዚኣ ኣስተውዕሉላ። ሓደ ሰብ ኣምፅእ ኣቢሉ ገለ ምስ በልካ፣ ኣታ ሕማቕ ቃላት ክድርብያ ኣይትሓዙለይ ብዙሕ፣ ስለዚ ወዲ ሸርሙጣ፣ ወዲ ከምዚኣ፣ ኣታ ከምዚ፣ ኣታ ከምዚ፣ ኣታ ከምዚ ኢሉ መዓት ፀርፊ ተደርቢልካ፣ ኣብኣ ከለኹም እንታይ ሕሰቡ? ኦ ማይ ጋድ፣ እዚ ሰብ እዚ ኣተዓባብያ በዲልዎ፣ ህይወት በዲላቶ እያ። እንተዘየለ ከመይ ገይሩ ካብ ዚሮ ተበጊሱ? ምኽንያቱ እዚ ረሳሕ ቃላት ክድርቢ ከሎ ኣብ ርእሱ እንታይ ከም ዘሎ መክትኢ ከም ዘይብሉ ኢኻ ትፈልጥ። ምኽንያቱ ፊልተር የብሉን ሰብ እዚ። ኩልና ንሓርቕ ኢና። ኩሉ ሰብ ይሓርቕ እዩ። እቲ ብስለት ኣበይ ዘሎ? ሕርቃንካ ውሕጥ ኣቢልካ፣ ሕራይ እሞ ሕጂ እንታይ ኢኻ ክትብል ደሊኻ? ከመይ ማለትካ እዩ? ሕርቃንካ ውሕጥ ኣቢልካ። እቲ ኣብዚ ደረጃ እዚ ክበፅሕ ዘይከኣለ ርእሱ ዋላ ብዙሕ ቀመም ዘይሓዘ፣ ብዙሕ ፍልጠት ዘይሓዘ ግን ስምዕ ምስ ኣበለ ነቲ ኣነዋሪ ኣብ ርእሱ ተኸዚኑ ዘሎ ብዙሕ ቦታ ሒዙሉ ዘሎ ስንድዩ ንዕኡ ክተፍእ ይጅምር። ስለዚ ናቱ ድኽመት ናቱ ፀገም እዩ ዝነግረካ ዘሎ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። ሓገዝ የድልየኒ ኣሎ፣ ከምዚ እዩ ኣተዓባብያይ፣ ኣነ እዚ ቃላት እዚ ንዓይ ኣየሕፍረንን እዩ፣ ስቕ ኢለ ክድርብዮ እየ እዩ ዝብለካ ዘሎ። ንስኻ ወይ ንስኺ ከምኡ ይኮንክን ትፈልጢ ኢኺ ብርግጽ። ስለዚ ንስኻ ወይ ንስኺ ከምኡ ስለ ዘይኮንኪ እቲ ዝብል ዘሎ እንታይ ማለት እዩ? ኣብ ህይወቱ ዘጋጠሞ እዩ ዝነግረካ ዘሎ። ክትድንግጸሉ እዩ ዘለካ፣ ክትሓርቀሉ ይግባኣካን ክትድንግጽላ እዩ ዘለኪ። ምኽንያቱ ካብ ዜሮ ተበጊሱ ሕማቕ ዝዛረብ ሰብ ኣነ ብህይወተይ ከምኡ እየ እዩ ዝብል ዘሎ። ንዓኻ ዘይፈልጠካ፣ ንዓኺ ዘይፈልጠኪ ሓፍ ኢሉ ክጻረፍን ዝጅምር ነፍሱ የዋርዳ ኣሎ። ክትድንግጸሉ ጥራይ ኢኻ ዘለካ። ምስዚ ምውድዳር ትርጉም የብሉን። ክትጸርፎ ተጀሚርካ ኣብቲ ናቱ ደረጃ ስለ ዝወረድካ ይሕጎስ። ጸርፊ ምስ ሰደድካሉ ከበሮ እዩ ዝሃርም። ምኽንያቱ ኣብ ናቱ ደረጃ መጺኻሉ ኣለኻ። እዚኣ ቀዳመይቲ እያ። እታ ካልኣይቲ እንታይ እያ? ሕማቕ ዘረባ፣ ሕማቕ ጸርፊ ዘለዎም ሰባት ካብዚኦም ሓሙሽተ ነገራት እዮም። ኣስተውዕሉሎም። ቀዳማይ ዘይተማሃሩ ሰባት እዮም። ናይ ደረጃ ፍልጠቶም ታሕቲ እዩ። ምኽንያቱ ሓደ ዝተማሃረ ዘመዛዝን ሰብ እንታይ ይዛረብ ይፈልጥ እዩ። ንስኻ ክንዲ ገለ ዲግሪ ተሰኪምካ ወዲ ሸርሙጣ ኢልካ ንሓደ ሰብ ኣይጽሕፍን ኢኻ። ዘሕፍር ቃል እዩ። ያ እዚ ገለገለ ቃላት ኣይኮነን ክጽሕፎሲ ኖርማል ሰባት ክብልዎ ከለዉ እውን የሕፍረካ እዩ። ንዓኻ ዘይኮነ ዝስምዓካ ከውፅዎ ከለዉሲ የሕፍረካ እዩ። ስለዚ ቀዳማይ ሕማቕ ፀርፊ ዝፀርፍ ሰብ ብዘይ ቃል ዓለም ዘይተምሃረ ሰብ እዩ። እዚኣ ክትፈልጡ ኣለኩም። ዋላ ፊደላት ቆፂሩ ክኸውን ይኽእል እዩ፣ ብእንግሊሽ ክፀርፍ ይኽእል እዩ፣ ግን ጌና ፊደላት እዩ ቆፂሩ፣ መሃይምነት እዩ ኣጥፊኡ እምበር ኣይተማህረን ኣይተቐየረን። ኣተሓሳስቡ ኣዝዩ ፀቢብ እዩ። እዚኣ ፍለጡ። ካልኣይቲ he's unhappy። ሰብ እዚ ሕጉስ ኣይኮነን። ሕጉስ ሰብ ዋላ ሕማቕ ኢልካዮ ሕማቕ ኣይምልስን። ምኽንያቱ ሓጎስ ካብ ደገ ይመጽን እዩ። እዚ ሰብ እዚ ስለምንታይ ጸሪፉለ ትፈልጡ ዶ? ስለ ዘሐጉሶ። ነቲ ብስጭት ኣብ ውሽጡ ዘሎ ስለ ዝተፍኦ ከምዚ ዕግርግርግርግር ምሽ ኣብለካ ውሽጥኻ ሽዑ ምስ ኣምለስካ ቁሩብ ዝግብለካ ልክዕ ከምኡ ድማ ክንዲ ገለ ጸርፊ ካብ ዜሮ ኣምጺኡ ዝድርቢ እንታይ ገይሩ ኣሎ? ኣብ ውሽጡ ጓሂን ብስጭትን ጸርፍን ጥራይ ስለ ዝመልአ ንዑ ከምልስ ከሎ ርግኣት ክስምዖ ይኽእል እዩ። ስለዚ ኣይትሓዝሉ። ሳልሳይ ኢንሰኪዩር፣ ዘይተኣማመን ሰብ እዩ ክንዲ ገለ ጸርፊ ዝድርቢ። ምኽንያቱ ዝተኣማመን ሰብ ንኣብነት ነደ ዝጸርፍ፣ ኣደ ክብረት ዘለዎ፣ ነዲኡ ዝፈቱ፣ ነዲኡ ዘኽብር ናይ ካልኦት ኣደ ኣይጸርፍን እዩ። ኣደ ክሳብ ክንደይ ደኺማ ከመይ ኢላ ከም ዘዕበየት ይፈልጥ እዩ። ስለዚ ወዲ ሸርሙጣ ዝኣክል ቃላት ወዲ ከምዚ ከምዚ ክብል ከሎ ክሳብ ክንደይ ክብረት ናይ ኣዲኡን ናይ ስድራ ቤቱን ከም ዘይብሉ እዩ ዝነግረካ ዘሎ። እቲ እንታይ ዝብል ከምቲ ልክዕ ንነብስኻ ንኻልኦት ከምኡ ረኣዮም እዩ ዝብል እቲ ልቦና ቅዱስ መጽሓፍ እውን። ስለዚ ንስድርኡን ንቤተሰቡን ስለ ዘየኽብር ሰብ እዚ ናይ ካልኦት ቤተሰብ ንኽኽብር ኣይትጽበዮን ኢኻ። ኣዲኡ ዘኽብር ናይ ካልእ ኣደ ናይ ግድን እዩ ዘኽብር። ሓፍቱ ዘኽብር ናይ ካልእ ሓፍቲ የኽብር። ሓዉ ዘኽብር ንኻልኦት ኣሕዋት የኽብር። ስለዚ እዚ ስለ ዘይብሉ ክተፍእ ይኽእል። ራብዐይቲ ድንቁርና ኣለዎ። ሶሪ ግልፂ ክንዛረብ ስለ ዘለና ደንቆሮ እዩ ሕማቕ ዘረባ ዝዛረብ። ምኽንያቱ ድንቁርና ጌጋ ኣይኮነን ክትፈልጡ ዘለኩም ወይ ከዓ ሕማቕ ኣይኮነን። ሰብ ክፍጠር ከሎ ኩሉ ግዜ ደንቆሮ እዩ። ብድንቁርናኻ ምቕፃል ግን ናትካ ስንፍና ስለ ዝኾነ ፀርፊ እዩ ዝቕየር። እታ ናይ መወዳእታ ድማ ኢድየት ይብልዎ። እንታይ ማለት እዩ ኢድየት? ሓደ ሰብ ተማሂሩ ዘይቅየር ሰብ ማለት እዩ። ዝሰምዐ መኺርካዮ ነጊርካዮ ዘይቅየር ሰብ ኢድየት ኢሎም ይፅውዕዎ። ስለዚ ኣንዊሐያ ኣለኹ ውራይ ኢለ ድማ ኣገዳሲ ስለ ዝኾነ። ቁፅሪ 2 ነቲ ካልኦት ሰባት ብዘለፋ ክኣልዩልካ ዘለኹ ገዲፍካ ኣብ ህይወትካ ነቲ ናትካ ዘለካ ፓወር ኣብ ህይወት ብዙሕ ነገራት ንሕና ክንቆፃፀሮ ዘይንኽእል ኣሎ። ብዙሕ ነገራት ከም ዝበልኩም ሕጂ ንኣብነት ሰባት ዘረባ ምውርዋር፣ ኩነታት፣ ፍጻሜታት፣ ነገራት ንሕና ክንቆጻጸሮም ኣይንኽእልን ኢና። እንታይ ግን ክንቆጻጸር ንኽእል? ንሕና እንታይ ዓይነት ግብረ መልሲ ንህብ፣ እሳ ድማ እያ ኣገዳሲት። ሰብ ጸሪፉካ፣ ዘሊፉካ፣ ኣዋሪዱካ፣ ከምዚ ገይሩካ ዘይኮነስ ንስኻ ከመይ ትርእዮ? ልክዕ ከምዛ ዝበልኳ ብዙሕ ሕማቕ ጸርፊ ምስ ጸረፈኒ እንታይ ክብል ኣለኒ? ምስኪናይ። ሪስፖንስ ናተይ፣ ግብረ መልሲ ናተይ ክንዲ ጸርፊ ትድንግጸሉ፣ ተደንግጽ፣ ሕማቕ ኣጋጢሙካ፣ ሶሪ፣ ብኸመይ ክሕግዘካ ክለባም እንተኾይንካ፣ እንተ ግዜ እተዘይብልካ ኸ ሸለል ብምባል ትሓልፎ። ዝኾነ ይኹን ሰብ ኣብ ልዕሌኻ ስልጣን የብሉን ባዕልኻ ስልጣን እንተዘይሂብካዮ። ዝበሎ እንተበለ፣ ዝገበረ እንተገበረ፣ ኣብ ልዕሌኻ ስልጣን ዝህልዎ ንስኻ ስልጣን እንተሂብካዮ፣ ንሱ ዝበሎ ክትቅበሎ ተጀሚርካ፣ ብናቱ ኣገላልጻ ንነብስኻ ዲፋይን ክትገብራ ተጀሚርካ ጥራይ ኢኻ ስልጣን ሂብካዮ ዘለኻ እምበር፣ ዝኾነ ሰብ ናቱ እዩ። ጸርፊ ንዕኡ እዩ ዝምልከት፣ ንዓኻ ኣይኮነን። ንስኻ ኣብ ህይወትካ ትምልከት፣ ዝፈልጡኻ ከምኡ ከም ዘይኮንካ ይፈልጡኻ እዮም። እቶም ዘይፈልጡኻ ግን ኤኒወይ ኣይፈልጡኻን እዮም። It doesn't even matter። ስለዚ ናይ ህይወትካ ተቆጻጻሪ፣ ንህይወትካ ንስኻ ኢኻ ትቆጻጸራን ትመልካን። ህይወትካ ድማ ውጽኢት ናይቶም ዝተፈላለዩ ትመርጾም ምርጫታት። ሕማቕ ምስ ጸረፈካ፣ ሕማቕ ምስ ኣጋጠመካ፣ ንስኻ ግን ብጽቡቕ ክትሪኦ ምጅማር ምርጫ እዩ። እዚ ምርጫ እዚ ድማ ንህይወትካ ንሱ እዩ ዝውስኖ። ናይ ሓደ ሰብ ሽሙ ዘይተጠቕሰ ጥቕሲ እያ እዚኣ። ጃክ ከንፊልድ ዝተባህለ ሊቅ ሰለስተ ነገራት ይነግረና። ሰለስተ ነገራት ክንቆጻጸር ይምዕደና። ቀዳማይ፣ ኣተሓሳስባና ክንቆጻጸሮ ክንክእል ኣለና። እዘን ሰለስተ ዘይተቆጻጺርና ኣብ ህይወት ክንዕወት ኣይንኽእልን ኢና። ሰላም ዘለዎ ህይወት፣ ሕጉስ ዝኾነ ህይወት ክንሕልፍ ኣይንኽእልን ኢና። ቀዳመይቲ፣ we have to control what you think። ሓሳብና ብዙሕ ኔጌቲቭን ኣሉታውን ኣተሓሳስባ ኣለዎ። ኮንትሮል ክንገብሮ ክንክእል ኣለና፣ ክንቆጻጸሮ ክንክእል ኣለና። ንገሊኦም ቴንክ ዩ ኢልና ክንሓልፎም ኣለና። ካልኣይ፣ what you visualize፣ እንታይ እዩ ዝረኣየካ? ኢማጂኔሽን ወይ ቪዥዋላይዜሽን፣ ነቲ ንስኻ ክትበጽሖ ትደሊ ከመይ ጌርካ ትርእዮ? ነቲ ዝጸረፈካ ሰብ ክትሃርሞ ዶ ይረኣየካ? ነቲ ዝጸረፈካ ሰብ ክትምህሮ ከተዕብዮ ይረኣየካ? ቪዥዋላይዜሽን። ከምኡ ድማ ኣብ ህይወት ነቲ ክትኮኖ ትደሊ ብስእሊ ትርእዮ ዶ? ንኣብነት ዝለዓለ ደረጃ ትምህርቲ ክትበጽሕ በጺሕካ ይረኣየካ ዶ? ወይስ ደንቂርካ እዩ ዝረኣየካ? ስለዚ ቪዥዋላይዜሽን ናትካ is very important። እታ ሳልሰይቲ ድማ the actions you take፣ እቶም ትወስዶም ኣብ ሓንጎልና ዘሎ ኣተሓሳስባ፣ ነቲ ኣተሓሳስባና ብኸመይ ንርእዮ፣ ሳልሳይ ድማ እንታይ ዓይነት ስጉምቲ ንወስድ። እዚኦም ሰለስተ እዚኣቶም ኣብ ህይወትና ዕዉት ድዩ ዘይዕዉት ህይወት ንኽንነብር ንሳቶም እዮም ዝውስንዎ። ንቐጽል። ናምበር 3፣ ኣብ ህይወትና ክንዕወት ከም ዘለና፣ ዕላማታት ከም ዘለውና፣ ክንገብር ከም ዘለና ብዙሕ ግዜ ይዛረብ፣ ብዙሓት ካልኦት እውን ዝሕብርዎ እዩ። ዕላማ ዘይብሉ ሰብ ናብ ዕላምኡ ክበጽሕ ኣይክእልን፣ ናብ ዝኾነ ክበጽሕ ኣይክእልን። ምኽንያቱ ናበይ ይኸይድ ከም ዘሎ እውን ኣይፈልጥን እዩ። ስለዚ ዕላማ ኣገዳሲ ምዃኑ፣ ዕላማታትና ድማ ስማርት ክንገብሮም ከም ዝግባእ፣ ሶሪ፣ ታይፖ ጌጋ ኣሎ፣ እዚ ፓውንድ ዝመስል ዘሎ ጌጋ። ስማርት ማለት ንፈልጦ ኢና፣ ካልእ ቪድዮ ገይረ ኣለኹ። የግዳስ የስ፣ ዕላማ ክንገብር ኣለና። እወ፣ ነቶም ዕላማታትና ንምጭባጥ ቀጻሊ ዝኾነ ስራሕ ክንሰርሕ ክንክእል ኣለና። ዕላማና ሓደ ኣገዳሲ ክፋል ናይ ሓጎስና እዩ። ናብኡ ክንበጽሕ ከለና የግዳስ ሓጎስና ምስ ምብጻሕ ናይ ዕላማታትና ክንኣስሮ ኣይግባእን። ትምህርቲ ጀሚርና እንተለና ድሕሪ 3 ዓመት ዝውዳእ እንተኾይኑ ድሕሪ 3 ዓመት እየ ክሕጎስ ኣይንበል። ጌጋ እዩ እዚ። ኣብቲ ትምህርቲ እናተምሃርና ክንሕጎስ ክንክእል ኣለና። እዚኣ ከነስተውዕለላ ኣለና። ብዙሓት ሰባት ንገብረ ኢና። ምስ ተመርዓኹ ክሕጎስ እየ፣ ምስ ወለድኩ ክሕጎስ እየ፣ እዚ ሕማም እዚ ምስ ገደፈኒ፣ እዚ ከምዚ ምስ ኮንኩ። ኖ፣ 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 ኖ። ሕጂ ኢኻ ክትሕጎስ ዘለካ። ምኽንያቱ ድሕሪ 3 ዓመት ጋራንቲ የብልካን። ንሕና እኮ ክንህሉ ኢና ኢልና ኢና ፕላን ንገብር እምበር ክንህሉ ምዃንና እኮ ጋራንቲ የብልናን። ስለዚ ነዛ ሕጂ ኢና ክንጥቀመላ ዘለና። ኣብዛ ሕጂ ክንሕጎስ፣ ኣብዛ ሕጂ ክንገብሮ እንደሊ ክንበጽሖ ክንፍትን ኣለና። ናይ ሕጂ ንገብሮ ውጽኢት ድማ እዩ ህይወትና ዝኸውን እምበር ናይቲ ዝገበርናዮ ፕላን ጥራይ ኣይኮነን። እዚኣ ኩሉ ግዜ ክዝክርዋ እየ ዝደሊ። ዓወት፣ ዕዉት ምዃን ኣብ ህይወት ኣድላይን ጽቡቕን ነገርን እዩ። ዓወት ግን ረቋሒ ኣይኮነን ሕጉስ ንኽትከውን፣ እቲ ቀንዲ ረቋሒ ኣይኮነን። በንጻሩ ሕጉስ ምዃን ቀዳማይን ኣገዳስን ረቋሒ ኣብ ዕዉት ንኽትከውን ኢና። እዚአን እስከ ፈላልይወን። ዓወት ናይ ግድን ኣይኮነን ሕጉስ ንኽትከውን። ሓጎስ ግን ኣገዳሲ እዩ ዕዉት ንኽትከውን። ስለዚ ስለ ዝተዓወትካ ናይ ግድን ክትዕወት ከይመስለካ። ኖ፣ ብዙሓት ኣብ ዓወት ምስ በጽሑ ዝለዓለ ሓጎስ ይስእኑ። እዚ ድማ ብዙሓት ሰባት እውን ትድውሉለይ ኢኹም። ኣነ እውን ኣብ ህይወተይ ዝነበርክዎ እዩ። ትምህርተይ ወዲኤ ስራሕ ተረኺበ ክሕጎስ እየ ይብል ነይረ። ኖ፣ ከምኡ ኣይኮነን። ሓጎስ ቅድም፣ ሓጎስ ኣብ ካልእ ነገር፣ የስ፣ ስራሕ ኣበርክቶ ክህልዎ ክእል እዩ፣ ዕላማታትካ ኣበርክቶ ክህልዎም እዩ። ሓጎስካ ግን ምስኦም ክተሓሓዝ የብሉን። ሓጎስ እንተለካ እዚኦም ነገራት እዚኣቶም ንኽትበጽሖም ዝቐለሉ እዮም። ስለዚ ካብ ክልቲኤን መጀመርያ ሓጎስ ክንመርፅ ኣለና። ከመይ ጌርና ከ ንክልቲኤን ከነተሓሕዘን ንኽእል? ዘሐጉሰና ዕዮ ብምስራሕ ክንዕወት ተፈቲና ንክልቴና ብሓንቲ እምኒ ክልተ ዑፍ ምህራም ይኸውን። ዘሐጉሰና ዕዮ፣ ምናልባት ስራሕና ዘየሐጉሰና ክኸውን ይኽእል እዩ፣ ግን ኣብ ትርፊ ግዜና ዘሐጉሰና ነገር ክንገብር ክንብገስ ኣለና። ዘሐጉሰና ነገር ተገይርና ዕዉታት ንኽንከውን ዝበለፀ ዕድል ኣለና። መዓት ሪሰርች፣ ብዙሕ ዝተፈላለየ ሪሰርች ድማ ሕጉሳት ሰባት ዝለዓለ ዕድል ኣለዎም ንክሕጎሱ፣ ነዚ ፕሩፍ ክገብርዎ ደጋጊሞም ክኢሎም ኣለዉ። መፅሓፍ ኣላ፣ The Happiness Advantage ትብል መፅሓፍ ኣላ፣ ባይ፣ ሽማ ይዝክሮን ሕጂ። እዛ መፅሓፍ እዚኣ ብዙሕ ሪሰርቻዊ ብመፅናዕቲ ዝመፀ ውፅኢት ትትንትናዊ፣ ሕጉሳት ሰባት ክሳብ ክንደይ ዝበለፀ ዕድል ናይ ዓወት ከም ዘለዎ ማለት እዩ። ራብዐይቲ፣ ኩሉ ሰብ ዘይምትእምማን ኣለዎ። ንስኻ ወይ ንስኺ ጥራይ ኣይኮንክን። ኣነ ዘይተኣማመነሉ ነገራት ኣለኒ፣ ማንም ሰብ ድማ ዘይተኣማመነሎምን ዘሰክፎን ነገራት ኣለዎ። ስለዚ ዘየሰክፉኻ ወይ ዘየተኣማምኑኻ ነገራት ብምህላው ክትዓብጦም ክትሽፍኖም ኣይኮነን። ናይ ግድን ኩሉ ሰብ ከምኡ ከም ዘለዎ ክንፈልጥ ኣለና። ስለዚ መብዛሕትኡ ግዜ እንታይ ክንከውን ንደሊ? ከምዚ ሓንቲ ጉድለት ዘይብሉ ሙሉእ በቃ ሱፐርማን፣ ኩሉ ነገር ኮምፕሊት ዝኾነ ከምኡ ኮይንና ክንቀርብ ኢና ንደሊ። ነቲ ጉድለታትና ሸፊንና ሓባቢእና፣ ጌጋ። ስለዚ እቲ ቀዳማይ ልቦና ወይ ለውጢ ኣበይ ዝመፅእ? ንስኻ ኢንሰኪሪቲ ወይ ከዓ ዘይምትእምማን ጎደሎታት ከም ዘለካ ብምቕባልን ንዕኡ ናተይ ኢልካ ብምቕባል ንዕኡ ከም ዘሎ ብምርኣይን እዩ። ምክንያቱ ጉድለት ድኻምነት ከም ዘለካ እንተተቐቢልካ እንታይ ትገብር? ድኻምነታትካ ተማሂርካ ዓቢኻ ክትቅይሮ ትደሊ። ድኽመት ዘይብልካ ኮይንካ ኣክት ትገብር ተኮይንካ፣ ከም ዘይብልካ ኮይንካ ንሓንጎልካ ትእምኖ እንተኮይንካ ኣይትመሃርን ኢኻ፣ ኣይትዓብን ኢኻ። ኩሉ ግዜ ድማ ኣብታ ቁፅሪ 1 ኣብታ ድንቁርና ትበሃል ጠጠው ትብል። ድንቁሮ ዝበሃል እኮ ክመሃርን ክልወጥን ዘይደሊ ማለት እኮ እዩ። ክመሃር ከም ዝኽእል እናነገርካዮ ተማሂሩ ክልወጥ ንዘይክእል እኮ እዩ ሰብ ደንቆሮ ዝብሎ። እምበር ንክመሃር ዕድል ንዝሰኣነ ኣይኮንካን ደንቆሮ ትብሎ። ንክመሃር ዕድል ናይ ትምህርቲ ንዝሰኣነ ደንቆሮ ተልካ እስኻ ኢኻ ደንቆሮ። ምክንያቱ እዚ ሰብ እዚ ዕድል ኣይረኸበን። ዕድል ረኺቡ ክዓቢ እናኸኣለ ዘይክእል ሰብ ንዑ ኢኻ ደንቆሮ። ምክንያቱ ዕድሉ ክጥቀም ዘይክእል ሰብ ሰነፍ ማለት እዩ። ስለዚ ነቲ ዘለና ስንፍናታትን ድኻምነታትናን ብትምህርትን ብፃዕርን ናብ ፀጋታትናን ናብ ሓይልናን ክንልውጦም ኣለና። እሳ ድማ እያ እታ ልቦና። እታ ሓሙሽተ ልክዕ ምሳያ ትኸይድ። ክንመሃር ከለና ኣብ ቤት ትምህርቲ እንታይ እዩ? ኩሉ ግዜ መምህር መጀመርያ ኣብ ኤርትራ ተኮይኑ ይፅሕፈልካ፣ ሽዑ ይገልፀልካ፣ ሽዑ ዕዮ ይህበካ፣ ሽዑ ፈተና ይመፅእ። ሽዑ ትፈልጦ ዲኻ ኣይትፈልጦን ትግምገም። ኩሉ ግዜ ሰብ የርእየካ፣ ይምህረካ፣ ሽዑ ንስኻ ትገብሮ። ህይወት ግን ከምኣ ኣይኮነትን። ነፍሲ ወከፍ ምዕራፍ ናይ ህይወት ዘርእየካ የለን። ሰባት ከርእዩኻ እንተኮይኖም ዝኾነ ፍሉይ ነገር ክትገብር ኣይትኽእልን ኢኻ። እቲ ዝበለፀ ነገር ባዕልኻ ብተመክሮ ክትመሃር ከለኻ እዩ። ንኣብነት እንታይ ማለት እየ? ሓደ ነገር ክትገብሮ እንተኮይንካ፣ እዚ ኣነ ዝገብረልኩም ዘለኹ ቪድዮ ዝኾነ ሰብ ኣይመሃረንን። መጀመርያ ኣዝዩ ሕማቕ ኳሊቲ ቪድዮ፣ ሕጂ እውን ብሉፅ ይገብር ኣለኹ ማለት ኣይኮንኩን፣ ግን ብተመክሮ እዩ። እቲ ዘለኒ ፍልጠት ደረጃ ዘለኒ ንቅሓት ተጠቂመ ሓድሽ ነገር ክትፍትን ከለኻ ነቲ ንዓኻ ዝመስለካ ክትገብሮ ክትጋገ ኢኻ መጀመርያ። የስ፣ ክፋል ናቱ እዩ። ግን መዓልታዊ ንእሽተይ ነገር እናኣረምካ፣ ንእሽተይ እናወሰኽካ፣ ንእሽተይ እናቀየርካ፣ ሰባት እውን ርእይቶኦም እናሃቡኻ፣ እዚኣ ተጉድላ ኣለኻ፣ እዚኣ ወስኸላ፣ ድሕሪኡ ናብ ሓደ ዝበለፀ ነገር ንክትበፅሕ ይከኣል ማለት እዩ። ስለዚ ኩሉ ግዜ እዚኣ ክንፈልጥ ኣለና። ዕቤት ብትምህርቲ ብስራሕ እምበር ብወረቐት ጥራይ ሰባት ነጊሮምካ ኣርእዮምካ ጥራይ ኣይኮነን። ባዕልኻ ትመሃሮ እውን ብዙሕ እዩ ዘሎ ኣብ ህይወት። ኣብ ህይወት ሲ ከመይ ጌርካ ከም ትኸይድ ሰባት ይነግሩኻ እዮም። ብሽክሌታ ከመይ ጌርካ ከም ትዝውራ ፅቡቅ ገይሩ ሰብ ተነጊርካ ኣይትዝውርን ኢኻ። መጀመርያ ክትከይድ ኣለካ፣ ክትወድቕ ኢኻ፣ ክትህረም ኢኻ፣ ትንስእ ኢኻ፣ ድሕሪኡ ክትክእላ ኢኻ። ልክዕ ከምኡ ድማ እቲ ሓቀኛ ወይ እቲ ፕራክቲካል ኖውሌጅ ዝበሃል ኣብ ህይወት ብሰባት ዝበሉኻ ኣብ መፅሓፍ ዝተፃሕፈ ቪድዮ ናይ ጆርጆ ኣይኮነን ዘምፅኦ። ኖ፣ ነዚ እዚ ዝበሃል ዘሎ ክትነብሮ እንተጀሚርካ ክትወድቕን ክትትንስእን ከለኻ ኣብኡ እዩ ዝመፅእ እቲ ሓቀኛ ፍልጠት። ዘዕብየካን ዝልውጠካን ድማ ኣብኡ እዩ ዘሎ። ስለዚ ክንጋገን ክንወድቕን ክንትንስእን ክንብገስ ኣለና። ልክዕ ከምቲ ናይ ምኻድ መጀመርያ ክንከይድ ከለና ንቆልዓ ከምዚ ግበር ከምዚ ግበር ዘይኮነስ ፈቲኑ ወዲቑ ተንሲኡ ዝመሃሮ። ብሽክሌታ ክንመሃር ከለና መኪና ኩሉ the same እዩ፣ ብምግባር ኢና ተማሂርናዮ። እዚኣ ጥቕሲ ካብ ሪቻርድ ብራንሰን ዝተባሃለ ዝመፀት እያ። ካልእ ጥቕሲ እውን ኣላቶ። If somebody offers you an amazing opportunity but you're not sure you can do it, just say yes. እንታይ ማለት እዩ? ሓደ ሰብ ሓደ ፅቡቕ ዕድል እንተሂቡካ፣ ብጣዕሚ ደስ ዝብለካ ናይ ስራሕ ናይ ዕቤት ዕድል እንተሂቡካ፣ ንስኻ ግን ዘይትፈልጦ ተኮይንካ እንታይ ክትብል ኣለካ ኢልካ? ሕራይ የቐንየለይ ኣይትፈልጦን ኢኻ እኮ። የቐንየለይ ትብል። ሽዑ እንታይ ትገብር? ትምህርቲ ትጅምር፣ ቀልጢፍካ ትመሃር። ኣይክእሎን እየ ኣይትበል ይብላ። ሪቻርድ ብራንሰን ሓደ ዓቢ ቢልዮኔር፣ ከባቢ 10 ዓበይቲ ካምፓኒታት ዕዉታት ክምስርት ዝኸኣለ፣ ኣብ ዓለም ፍሉይ ሽምን ክብርን ዝወሃቦ ኣንተርፕረነር ቢልዮኔር እዩ። እንታይ ይብለና ኣሎ? ሰባት ዕድል ተሂቦምካ ኣይክእሎን እየ ኢልካ ኣይትትርፎ። እቶ ተመሃሮ፣ ተቐቢልካ ተመሃሮ፣ ሽዑ ብጌጋን ብንታሽሙን ክትዓቢ ኢኻ። ምናልባት ተዘይክኢልካ ዘይክሰጉኻ እዮም፣ መዓስ ክቐትሉኻ ኮይኖም። ስለዚ ነቲ ዝተዋህበካ ዕድል ኣይትንፈጎ፣ ተቐቢልካ ተጠቀመሉ ይብለና። ስለዚ እዛ ናይ ሎሚ ትምህርቲ ከመይ ጌርና ብምስትውዓል ንነብር፣ ብዝተፈላለየ ነገር ዝመፀና ኣሉታዊ ኣተሓሳስባን ኣሉታዊ ነገራትን ኣሊና ከመይ ጌርና ነብስና ኣብ ምዕባይ፣ ሓጎስ ኣብ ምድላይ፣ ሰላምን ቅሳነትን ዘለዎ ህይወት ንምርካብ ትጠቕመና ኢለ ቀሪበያ። እቶም ከም ወትሩ ነዚ ትምህርተይ እናረኣኹም ትዓብዩ ጽቡቕ ገበርኩም። ሽመይ ጆርጆ ድራር ይበሃል። ኣብዚ ጂ ድራር ብዙሕ ሃናጺ ትምህርታት እውን ኣለኒ። ተኸታተልዎ። ኣብዛ ትምህርቲ ናይ ሎሚ ደስ ዝበለኩም ኣብ ኮሜንት ወይ ትውስኹሉ ኣብ ኮሜንት ግበሩለይ። እንድሕሪ ፈቲኹማ ላይክ ግበርዋ፣ ከምኡ እውን ናብ ካልኦት ኣሕዋትኩም ሼር ክትገብርዋ ትኽእሉ እናበልኩ ናይ ሎሚ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ። ቻው ዞም ኣሕዋተይ። ቻው።